ህዝቢ ትግራይ መርሕቱ ከም ኣምላኽ ይዝሪ ካባይ ጀሚሩ ኣብዚ ከባቢ ኮፍ ክብል ብጣዕሚ የስከፍ መርሕተይ ክኽብር ስለ ዘለኒ ግን መርሓይ ተሰናጢቑ ንናይ ውልቁ እንትሓስብ ግን ናይ መጀመርያ ታሪክ ናይ ስትራቴጂክ ኢኮኖሚ ናይ ኣሰላልፋ እዚ ኣብ ክልል ዝተፈጠረ ፀገም ኣብ ታሕታይ ዕሪ ዋጋ ኣይዘኽፍል በለፀኛ ተስፋሕፋሒ ሓይሊ ዓቕሚ ረኺቡ ስድራ ስው ኣብ ትሕቲ ተረጊፁ ኩለንተን ጥቕማ ሓገዛትን መሬታትን ውራታትን ኩሉ በለፀኛ እዩ ዝወስደን ኮ ዝተሰወኩም ምንም ጥቕሚ የብሉን ተመልሲ ዝበኪ ብምቅላሱ ምስ ትኮርዑ ተሓጎሱ ጅግንነት ሓሰት ብምቅላሱ መስዋዕቱ ዝሕጎስ ዘይኮነስ ብመስዋዕቱ ዝሓዝን ብመስዋዕቱ ደጊዩ ዝሓፍር ኣፍ ሞልኡ ዘይናገር እዩ ዘውዚኒ ስድራ ስው ኣብ ታሕቲ ኣይናገሪ መናገር የብሉን ሓይሊ የብሉን ወገን ወዲ እዩ ኣነ ወገን የወዲየ ክኸዚ ታይኔና ዲ መናገሪ ብዙሕ ክናገር የደለን ናይ ኩላና ሓደ ስለ ዝኾነ ሓደ ዝወለዳ ደቂ ሓፍቲ ኣቦ የለዋ ኣንስቲ ክልቲኦም ዝሰውዮም ጥራሕ እግረን እየን ዝኸዳ ተቖኒነን ኣይፈልጣይ ሓገዝ ግን ረኺበን ኣይፈልጣይ ስድራ ስው መን ቆፂርዎ መን ሪእዎ ኣበይ ወገን ግን ኣነ ሕልፊ ዝደሊ ስድራ ስው የለይ ኣነ ይደልን ትማል ደቂ ሓፋትን ትመሃሩ ኣነ ዘምህረኒ ይረኸብኩን ብገንዘብ የተማሂረ ወዲ ስው ተጋድላይ ተባሂሉ ሓንቲ ነገር ተገይሩልና ይፈልጥ ሓተይ ተምሃሩ ንዓይ ምሂሮም እናሸፈሉ ግን እሱ ክዝርዝሮ ደልየ ኣይኮንኩን በዓል ዋና ስርዓት ኢለ ስለ ዝኣምን ንማንም ክነቀፈ ይመጻኹን ኣነ ዝተሸከምክዎ ቅሬታ እውን ከራግፈ ይመጻኹን ስርዓት ከቕፅል ግን ونزهان يبلين كزون عنو خصواي انت ناي سدراي مسواتي مانم باندا مانم بلزنيا ايوسدي قلت تبدل قلت تفضل وقت طول لكم نورد نراخر نرادا